እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣብ ናይ ሎሚ 19 ሰነ 2015 መደብና ዕለታዊ ዜና ድሕሪ ምቕራብ፣ ብጸይተይ ዘርእስታ ንዝኽሪ ሰማእታትና ዝተጻሕፈት ዓንቀጽ ከነቕርበልኩም ኢና። ካብኡ ቀጺልና ኸኣ ከመይ ኣለኻ ስዉእ እትብል ግጥሚ ከነስዕብ ኢና። ብድሕሪ እዚ ኣብዛ ሰማእታትና ብሓበን እንዝክረላ ታሪኻዊት ወርሒ ሰነ ንጸብጻብ ኮሚሽን ውድብ ሕቡራት ሃገራት ብምድራዕ ንስርዓተ ምልኪ ስዒርና ዕላማን ራእይ ሰማእታትናን ንምትግባር ኣብ ዝግበር ዘሎ ወፍሪ መኸተ ፍትሒ ዓሚ ከምዚ እዋን ኣብ ሰላማዊ ሰልፊ ጄኔቭ ናይ ዝተሳተፉ ደለይቲ ፍትሒ ናይ ዝኽሪ መደብ ከነቕርበልኩም ኢና። ኣብ መወዳእታ ኸኣ ህብብቲ ስነ ጥበባዊት ሩማና ብርሃኑ ጎደናኻ መን ይውዓሎ ብእትብል ንዝኽሪ ሰማእታት ዝወፈየቶ ግጥማ መደብና ክንዛዝም ኢና። ክሳብ ፍጻሜ ክትስዕቡና ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኤርትራውያን ደለይቲ ፍትሒ ሎሚ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ፊት ዋይት ሃውስን ኮንግረስን ሰላማዊ ሰልፊ ከካይዱ እዮም። ካብ ስድራ ቤቶም ብሓዋላ ገንዘብ ዝተላእከሎም 28 ዜጋታት ከም ዝተኣስሩ ምንጭታትና ካብ ኣስመራ ሓቢሮም። ኣብ ዝተፈላለያ ሃገራት ዝርከቡ ኤርትራውያን ደለይቲ ፍትሒ ተቓለስቲ ን20 ሰነ መዓልቲ ሰማእታት ኤርትራ ብረዚን ሓላፍነት ንምዝካራ ይዳለዉ ምህላው ተፈሊጡ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ እንሆ። ኤርትራውያን ደለይቲ ፍትሒ ሎሚ ዓርቢ 19 ሰነ ኣብ ዋሽንግተን ዲሲ ኣብ ፊት ዋይት ሃውስን ኮንግረስን ሰላማዊ ሰልፊ ከካይዱ እዮም። ኣብ ሕቡራት መንግስታት ኣሜሪካ ዝነብሩ ደለይቲ ፍትሒ ተቓለስቲ ዜጋታት ሎሚ ዓርቢ 19 ሰነ ኣብ ላፋያት ፓርክ ተኣኻኺቦም ናብ ዋይት ሃውስ ብምምራሕ ንሰበ ስልጣን ዋይት ሃውስ ናይ መዘክር ወረቐት ድሕሪ ምሃብ በቲ ፍሉጥ ጎደና ኮንስቲቱሽን ኣቬኒው ጎደና ቅዋም ተጓዒዞም ናብ ኮንግረስ ወይ ከዓ ካፒቶል ሂል ብምምራሕ ወፅዓን ሕሰምን ህዝብና ንኸብቅዕ ማሕበረሰብ ዓለም ግቡእ ተርኡ ንኽጻወት ጻውዒቶም ከም ዘቕርቡ ተፈሊጡ። እቶም ካብ ኣትላንታ ጆርጅያ፣ ካብ ሲንሲናቲ ኦሃዮ፣ ካብ ኒውዮርክ፣ ካብ ካሊፎርኒያ፣ ካብ ሚናፖሊስ፣ ካብ ኢንዲያናን ካልኦት ስተይትን ዝሳተፉ ደለይቲ ፍትሒ ዜጋታት ኣብ ኤርትራ መሰል ዜጋታት ክኽበር እቲ መርማሪት ኮሚሽን ውድብ ሕቡራት ሃገራት ኣብ ኤርትራ ርኡይ ግህሰት ሰብኣዊ መሰላት ከም ዘሎ ዘቕረቦ ጸብጻብ ብምድጋፍ ማሕበረሰብ ዓለም ኣብ ልዕሊ እዚ ብረቂቕ ስልቲ ህዝብን ሃገርን ዘዕኑ ዘሎ ውልቀ መላኺ ኢሳያስ ተግባራቱ ንምግታእ እጃሞም ክበርክቱ ከም ዝጽውዑ ወደብቲ እቲ ሰልፊ ሓቢሮም። ድሕሪ እቲ ሎሚ ዝካየድ ሰላማዊ ሰልፊ ሰልፈኛታት ናይ ዘተ መኣዲ ወዲቦም ንሰማእታቶም ብኽብሪ ብምዝካር ብህሉው ኩነታት ሃገሮም ከም ዝዝትዩ ተፈሊጡ ኣሎ። ክቡራት ሰማዕትና፣ ንኩነታት ሰላማዊ ሰልፊ ዋሽንግተን ዲሲ ብዝምልከት ኣብ ዝቕጽል ፈነወና ከነቕርበልኩም ኢና። ካብ ስድራ ቤቶም ብሓዋላ ገንዘብ ዝተላእከሎም 28 ዜጋታት ከም ዝተኣስሩ ምንጭታትና ካብ ኣስመራ ሓቢሮም። ካብ ዝተፈላለየ ሃገራት ወጻኢ ካብ ስድራ ቤቶም ብሓዋላ ገንዘብ ዝተላእከሎም 19 ደቂ ኣንስትዮ ዝርከብኦም 28 ዜጋታት ብሰንበት 14 ሰነ ሲቪል ብዝተኸድኑ ናይ ጸጥታ ኣባላት ስርዓት ህግደፍ ከካብ ኣባይቶም ተወሲዶም ከም እተኣስሩ ምንጭታትና ካብ ኣስመራ ሓቢሮም። እዞም ካብ ቤተሰቦም ብሓዋላ ንዝተላእከ ገንዘብ ዝተቐበሉ ዜጋታት ብቁጽሪ ቴሌፎናቶም እናተለቐሙ ከም እተወስዱን ስድራ ቤታቶም ሃለዋቶም ንምፍላጥ ላዕልን ታሕትን እኳ እንተበሉ ክሳብ ሕጂ ኣበይ ተኣሲሮም ከም ዘለዉ ከም ዘይተፈልጠ ምንጭታትና ገሊጾም። ስርዓት ህግደፍ ንኸምስል ብዘይ ፈቓድ ገንዘብ ንዝሕውሉ ክቐጽዕ ዝብል እኳ እንተኾነ ብጉልባብ ዝተፈላለዩ ውልቀ ሰባትን ትካላትን ባዕሉ ገንዘብ ከም ዘሸርፍን ቀንዲ ተዋሳኢ ናይ ሓዋላ ምዃኑን ናይ ኣደባባይ ምስጢር ምዃኑ ምንጭታትና ኣረጋጊጾም። ኣብ ዝተፈላለያ ሃገራት ዝርከቡ ኤርትራውያን ደለይቲ ፍትሒ ተቓለስቲ ን20 ሰነ መዓልቲ ሰማእታት ኤርትራ ብረዚን ሓላፍነት ንምዝካራ ይዳለዉ ምህላዉ ተፈሊጡ። ኤርትራውያን ደለይቲ ፍትሒ ንመዓልቲ ሰማእታት 20 ሰነ ብረዚን ሓላፍነት ንምዝካራ ኣንጻር ሰብኣዊ ግህሰትን ምልካዊ ስርዓት ደው ብምባል ኣብ ኩሉ ኩርናዕ ዓለም ብግብራዊ ዕማም ንምዝካራ ይሸባሸቡ ምህላዎም ካብ ዝተፈላለየ ኩርናዕ ዓለም ዝረኸብናዮ ሓበሬታ የረጋግጽ። ደለይቲ ፍትሒ ተቓለስቲ ካብ ኣፍሪቃ፣ ማእከላይ ምብራቕ፣ ኤውሮጳን ኣሜሪካን ኣውስትራልያን መዓልቲ ሰማእታት ወርሒ ሰነ ሰማእታትና ንዘረከቡና ረዚን ሕድሪ ብቓልን ዘረባን ዘይኮነ ብግብራዊ ስራሕ መብጽዓና እንትግብረላን ቃልና እነሐድሰላን ወርሒ ብምዃና ሕድሪ ሰማእታት ክውን ንምግባር ዓቕሞም ኣወሃሂዶም ክሰርሑ ምዃኖም ሓቢሮም። እቶም ዜጋታት ቀጺሎም፣ ሰማእታትና ብኽብሪ ዝወደቑላ ሃገር ህዝባዊ ዲሞክራሲያዊ መንግስቲ መስሪታ ዜጋታታ ብፍትሒ ንምምሕዳር ክሳብ እትበቅዕ ቃልሶም ደው ከም ዘየብሉ ወሲኾም ገሊጾም። ኣብዚ ታሪኻዊ ናይ ሕድርን ሓላፍነትን እዋን ሰማእታትና ንዝተበጀውሉ ዕላማን መትከልን ንምርግጋጽ ኣብ ዝግበር ጻዕሪ ደለይቲ ፍትሒ ተቓለስቲ ሎም መዓልቲ 19 ሰነ ኣብ ዋሽንግተን ዲሲ፣ ን26 ሰነ ከኣ ኣብ ጄኔቭ ስዊዘርላንድ ንዘካየድዎ ሰላማዊ ሰልፊ ዓወትን ኣሳልጦን ብምምናይ ዝኽእል ዘበለ ደላይ ለውጢ ኩሉ ኣብቲ ሰላማዊ ሰልፊ ክሳተፍ ጸዊዖም። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ዝተረፈ መደባትና ክትከታተሉ ንዕድመኩም። ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕሊ ምሕሊ ሰዓሪሩ ኣባር ኮት ጊላ ተተፀይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ። ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብላሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ብጸይተይ ኣብ ወርሒ ሰነ። ዓሚ ከምዚ እዋን ኣብ ወርሒ ሰነ ኣብዛ ክብርቲ ዕለት፣ ዕለተ ሰማእታትና፣ ነታ ትእምርቲ ጽንዓትን ሓበንን ዝኾነት ክብርቲ ስውእቲ ኤርትራዊት ኣደ ብሓባር ክንዝክራ ሓቲተኪ ነይረ ብጸይተይ። ነታ ተጋዲላ ዘጋደለት ክብርቲ ስውእቲ ኤርትራዊት ኣደ ብሕልናን መንፈስን ከም ዝዘከርክያ ይፈልጥ እየ። ከመይ ከ ዘይትዝክርያ? ዋላ እውን ንሓንቲ ደቂቕ ትኹን ካብ ሕልናኽን ዝኽርኽን ከም ዘይትኣልያ እፈልጥ እየ እሞ፣ እስከ ሎሚ እውን ብሓባር ዝኽርና ነሐድስ። ኤርትራዊት ሓርበኛ ኣዴና ከም ኩሉ እቲ ምእንቲ ክብሪ ሃገሩን ህዝቡን ዝተወፈየ ተጋዳላይን ሓፋሽ ውድባትን ንሳ እውን ንስኻ ጽናሕ ኣነ ክሓልፍ፣ ንስኻ ብላዕ ኣነ ክጸንሕ፣ ቅድሜኻ ይግበረኒ ውሉደይ፣ ቅድሜኻ ይስጥሓኒ መዓረይ እናበለት ብትብዓትን ተወፋይነትን ብጽንዓትን ቆራጽነትን ተጋዲላስ ተወፍያ ተሰዊኣ። እቲ ጽንዓትን መኸተን እናበልና እንሕበነሉ ክብርታትና ኸኣ ካብኣ ኢና ተማሂርናዮ ብጸይተይ። ኤርትራዊት ኣዴና ቅድሚ መስዋእታ ዘበርከተቶ ሞያን ዝፈጸመቶ ትብዓትን ገሊጽናን ኣዘንቲናን ኣይንውድኦን ኢና። ኣብ ሓራ መሬት ኣብ ውሽጢ መስመር ጸላእን ስደትን መነባብሮኣ እናመርሐት ሓዳራን ደቃን እናኣለየት ኣብ ጉዳይ ሃገር ሰፍ ዘይብል ሓላፍነት ተሰኪማ ዝተወፈየት፣ ህዝቢ ብዘይ ሃገር ትርጉምን መንነትን ከም ዘይብሉ እናምሃረት ምእንቲ ህዝብናን መሰልናን ክንውፈ ዝሰሓለትና ስውእቲ ሓርበኛ ኣዴና ከመይ ኣቢልና ካብ ዝኽርና ክንኣልያ ንኽእል ብጸይተይ? እታ ኣብ ጉዕዞናን መገሻናን ዘአንገደትና፣ ንደቃን ኣሚናን ኣጥምያ ዝዓንገለትና፣ ዘዕቆበትናን ዘሟሞቐትናን ካብ ጸላኢ ዝኸወለትና፣ በጃ ኮይና ዘድሓነትና፣ ፍቕራን ትሕዞኣን ጽንዓታን ጸዓታን ኮታ ኩሉ ዘለዋ ንዋትን ፍልጠትን ንሃገራ ወፍያ፣ ብጥይት ጸላኢ ተሃሪማ፣ ብሳንጃ ወተሃደራት ተሓሪዳ፣ ኣብ ኣፍ ደገ ቤታ ኣብ ድፋዓታ ዝሓለፈት ርህርህቲ ወላዲት፣ ሓፍቲ መሓዛ፣ መቓልስቲ፣ ስውእቲ ብጸይቲ፣ ወትሩ ኣብ ልብኺ ብልበይ፣ ኣብ ሕልናኺ ብሕልናይ ኣላ። እታ ኣብ መስመር ጸላኢ ኮይና ብሓበሬታ ንሰውራኣ ዝሐየለት፣ ኣብ መስርሕ ብጸላኢ ተታሒዛ ምስ ተኣስረት፣ ኣጽፋራ ብጒጤት እናተማሕቀ፣ ኣብ ርኳን ማይ ብኣፋ እናተደፍአት፣ ከብዲ እግራን ሕቖኣን ብኹርማጅ እናተገርፈት፣ ምስጢር ከይተምሉቕ ኣይረኣኹን፣ ኣይሰማዕኩን፣ ኣይፈልጥን ብምባል ንኹሉ ኣሰቃቒ ግፍዕታት ዝጾረት፣ ተጋዲላ ክንሳ ወደ ገባ ዝኾነት፣ ምህርትን በዓልቲ ሞያን ክንሳ ነብሳ ኣሕሲራ ዝደነነት፣ በዓልቲ ሓዳር ክንሳ ምእንቲ ረብሓ ሃገርን ሰውራን ምስጢር ጸላኢ ክትብርብር ሰብኣዊ ክብራ ኣሕሊፋ ምስ ጸላኢ ዝቐረበት፣ ንጽዋእ መስዋእቲ ከም ዕድል ቆጺራ በጃና በጃ ብጾታን ህዝብናን ብኽብሪ ዝወደቐት ኤርትራዊት ሓርበኛ ተጋዳሊት ብኽብሪ ከም እትዝክርያ እፈልጥ እየ ብጸይተይ። እታ ምንኣሰይ ምንኣስኪ ዋርሳይ ተረካቢት ሕድሪ ኣብ ክንዲ ቀሲና እትዓብን እትመሃርን ዘይግብኣ ክነሱ፣ እዚ መላኺ ስርዓት ንዝኣጎዶ ሓዊ ከተጥፍእ፣ ኩሉ እቲ ኣነን ንስኽን ዝሓለፍናዮ ከርተት ኣርኪቡላስ ብጅግንነት ክትምክቶ ተሰዊኣ። ልዑላውነት ሃገር ኣውሒሳ ሓሊፋ። እንተኾነ፣ እዚ ሃገር ከባድምን ህዝቢ ከንፍጽን ዘንቀደ መላኺና፣ ነቶም ካብ ብሱል ጥረ ዝወጹ መንእሰያትናን ደቅናን እንሆ ይብትኖም ኣሎ። እዝስ ኣየቖንዙን ዶ? ኣየንብዕን ዶ ብጸይተይ? ነዚ ክንጸውየሉ እውን ዘሰቅቐና ሽግርን መከራንሲ ንብዓቱ እኳ ክውሕዶ። የብኪ እምበር ዝርንዝሕ የንብዕ። ኣብ መበል 24 ዓመታት ጽምብል ናጽነትና እኳ እታ እትፈልጥያን እንፈልጣን መቓልስትናን መሓዛናን ሚኒስተር ፍትሒ ፎዝያ ሃሺም ክትነብዕ ዝረኣኽዋ መሲሉንስ ኣነ እውን ምስኣ ንብዓተይ ጸረር ኣቢለ። ኣዒንተይ ብልክዕ ኣርእየናኒ እንተኾይነን ምስ ፎዝያ ብልቢ ተራኺብና ኣሎና። ልባን ስምዒታን ስለ ዝፈልጦስ ባህታን ሓጎስን ከም ዘየንብዓ ርግጸኛ እየ። ምናልባት እቲ ፍትሒ ከተመሓድረሉ እተዋህባ ስማዊ ሓላፍነት ናይ ልባ ከተተግብረሉ ብዘይምኽኣላ ዝነብዐት ኮይኑ ተሰሚዑኒ። ምናልባት እውን እቲ ብዓወት ክንኣቱ እንከለና ኣብ ህዝብን ተጋደልትን ዝነበረ ክቱር ሓጎስን ተስፋን ድሕሪ 24 ዓመታት ሕልሚ ኮይኑ ምትራፉ ኣንቢዕዋ ይኸውን። ምናልባት እውን ንውሽጢ ደኣ ነቢዖም ይኾኑ እምበር፣ ኩላቶም እቶም ኣብቲ ኣደባባይ ተሰሪዖም ዝነበሩ ገዳይም ተጋደልትን ሚኒስተራትን እውን ብክውንነት 24 ዓመታት ናጽነትናሲ ውሽጢ ሕሩር ምዃኖም እርድኣኒ እዩ ብጸይተይ። እቲ ሽዑ ብሓጎስ ኣምሲሎም ከውጽእዎ ዘይከኣሉ ንብዓት ጓህን ሓዘንን ሎሚ ኣብዛ 20 ሰነ ብዝኽሪ ሰማእታት፣ ብዝኽሪ እቶም ዓወት ንኽርእዩ ዘብቅዕዎም ጀጋኑ ሰማእታትና ተነኽኒኾም ይነብዑ ይኾኑ። ወይ ንብዓቶምን ንብዓት ህዝቦምን ክሕንስሱን ክድብሱን ኣብዛ ናይ ዝኽርን ሕልናን መዓልቲ በብልቦም ቃል ብምእታው ሽግር ህዝቢ ንኽፈትሑ ትብዓት የጥርዩ ይኾኑ። ብዙሕ ምበልኩ እሞ፣ ግን ግዜ እውን ይሓጽረኒ ስለ ዘሎ ብጸይተይ፣ ዕላማን መትከልን ሰማእታትና ባኺኑ ከም ዘይተርፍ፣ ውዒሉ ሓዲሩ ብተቓለስቲ ደለይቲ ፍትሒ ዜጋታት ከም ዝዕወት፣ ነተን ናይ ሕልና ኣዴታተይን መዛኑየን ንገርለይ ሓደራ። እንተ ነተን ምስ ምልኪ ዘሳስያን ስምን ምስልን መላኺ ኢሳያስ ክውድሳ ናብ ጀኔቭ ዝገሻ ዘለዋ ኣዴታት ዓገብ፣ ደም ስውኣት ክጸባጸበክን ይበለይ። ብጸይተይ ኣብ ቀረባ ዕለታት ክዕለኪ እየ። ክሳብ ሽዑ ደሓን ቀኒ። ዝኽሪ ንሰማእታትና። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ካብዚ ቀጺላ ንኽብሪ 20 ሰነ ብደላይ ፍትሒ ኤርትራዊ ዜጋ ዝተላእከትልና ከመይ ኣለኻ ስዉእ ከመይ ኣለኻ እትብል ግጥሚ እንሀት ትቐርብ ክትከታተልዋ ንዕድም። ከመይ ኣለኻ፣ ከመይ ኣለኻ ስዉእ ከመይ ኣለኻ? ኣበይ ትነብር ኣበይ? ኣብ ህዋ ዶ ኣብ ሰማይ? ኣብ ምድሪ ዶ ኣብ ቀላይ? ኣብ ላዕሊ ዶ ኣብ ታሕታይ? ካይትዕረፍ ካይትዕረግ ንሰማይ፣ ጸኒሑካ ዶ መንገዲ ጥውይዋይ? መጻወድያ በዓል ጣልማይ፣ ጉዳም ገይሮምና በዓል ግናይ ምናይ፣ ክርዳድ እትዮምሉ ነቲ ስርናይ። ኣታ ስዉእ ብጻይ ንጉስ ሰማይ፣ ብዛዕባና ኣለካ ዶ ድሃይ? ሰሚዕካ ዶ ኣብ ኤርትራ ከም ዝጠፍአት ጸሓይ፣ ሃገር ከም ዝጠፍአት ብሓደ ጣልማይ? መስዋእቲ ፈሊካ ካብ ገድሊ፣ ኣፋኒናካ ብዓብዪ ክብሪ፣ ትንፋስ ካብ ሰማይ ሬሳኻ ምድሪ፣ ንሕና እሞ ተዘሚትና ጸሚትና ቀትሪ። ካላሽንካ ወታ ውልውልቲ፣ ተዓጥቅኻ ወታ ስልምቲ፣ እታ ኮንጎኻ እታ ልግብቲ፣ ነጸላኻ እታ ጥውይቲ፣ ተዓቂቦም ኣለዉ ከም ርእስቲ። ኦ ስዉእ ብጻይ ብጸይቲ፣ እቲ ዕጥቅኹምሲ ምሳኹም ነይሩስ ምስ ጠለምቲ፣ ምሳኹም ነይሩስ ምስ ዓመጽቲ፣ ተወኒኑ በጋንንቲ ኣደዳ ጠለምቲ። ተነቖቱ እሞ ጠመት ናብ ተጋደልቲ፣ ገሌና መላእኽቲ፣ ገሌና ኣጋንንቲ፣ ገሌና ኣሰርቲ፣ ገሌና ተኣሰርቲ፣ ሃገር ኣሕሊፍና ሂብናያ ንበላዕቲ። ትንፋስካ ዕርፍቲ ጨኒቑዋ፣ ጥልመትን ምልክን ሰንፈላል ገይርዋ፣ ምድርን ሰማይን ኮርኪሕዋ፣ ኣባጅጎ ንኸርተዲ ፈጢርዋ። ትንፋስ ካብ ሰማይ ሬሳኻ ኣብ ምድሪ፣ እኳ ዘይረኸብካ ንቡር ቀብሪ፣ ዘይኣተኻ ኣብ መስጊድ ኣብ ደብሪ፣ ሕድሪ ገዲፍካልና መዕበሪ። እወ፣ እወ ንዓብር፣ ከመይ ዘይንዓብር፣ ሕድርኻ ምስ ዘይከብር። ንስኻ ኣይትዓርፍ፣ ንሕና ኣይንዓርፍ፣ ሃገር ገጢምዋ ከቢድ መኻልፍ፣ ተቖጢዕካ ካብ ሰማይ ካይትጸድፍ፣ ብመስዋእቲ ዳግማይ ክትሓልፍ። ትቑጣዕ ኣለኻ ትንድር፣ ሰማዒ ስኢንካ ትግዕር፣ ክትመጸና ትስጉም ትስድር፣ ብሓይልኻ ፈንጢስካ መቓብር። ካብ መሬት ዲኻ ትመጽእ፣ ካብ ሰማይ ዲኻ ትወጽእ፣ ተሓጒስና ክንብል ክንስዕስዕ፣ ክንቅበለካ ክንመጽእ። ስዉእ ብጻይ፣ ጠምት እሞ ንታሕቲ፣ ተመልከታ ሃገር ብምልእቲ፣ ሬሳ መሊኡ ከም ንዳእቲ፣ ሃገር መሊኣ ብማእሰርቲ። ሰብ ዘበለ ተስፋ ቆሪጹ፣ በጽሒ ጎበዝ ከይዱ ነነፊጹ፣ ምድሪ ቤትና ብኣውያት ተናዊጹ፣ ዝተረፈ የልቦን ኣፍ ደገ ዝዓጹ። ንብዓትና ተጸንቂቑ ዓይንና ደሪቑ፣ ፍቕርን ሰላምን ካብ ቤትና ርሒቑ፣ ብድሕሬኻ ምድረ ሰማይ ገስሪጡ፣ ኣብ ዝባንና ከይሲ ኣራጢጡ። ቀላሲ ስኢንና ቀላሲ ሕድሪ፣ መሬት ብብርሃኑ ጸልሚትና ቀትሪ፣ ረመጽ ተዋዒና ረመጽ ጓህሪ፣ እሾኽ ጨዓ ኮይናትና ምድሪ፣ ምሳኻ ጉዒዙ ክቡር ፍቕሪ። እሞ ንዓባ ስዉእ ንዓብር ደግበል፣ ተሰኒኻ ብዓቢ ማዕበል፣ ፈናጢስካ ዝሓዘካ መስገደል፣ ከብቅዕ በደል ወዲ በደል። ኣኻኽበና ብሓያል ደወል፣ ኣሳኒና ክንቀትሎ ዝገበል፣ ባንዴራና ኣብ በሪኽ ክትስቀል፣ ናይ ሰላም በረኾት ክንቅበል። ሓጋይ መሲሉ ቆውዕ ምድሪ፣ ኣብ ኣሕዋት ተሳኢኑ ፍቕሪ፣ ሽፍታ በዚሑ ዓማጺ ኸታሪ፣ ሃገር ረሚስዋ ጠላም ሕድሪ። ነዚ ክትሰምዕ ከመይ ዘይትኹሪ፣ ከመይ ዘይትቁጣዕ ባዳህሪ፣ ህዝቢ እናልቀሰ ለይቶ ቀትሪ፣ ዓመት መጸ እንታይ ዝኸውን ዝኽሪ። ሎኽመኛ በዚሑ መደናገሪ፣ ታሪኽ ጀጋኑና ተቐቢኡ ጸብሪ፣ ንዓ ስዉእ ኣርህወላ ምድሪ፣ ሓርቢትና ተሸሚምና ወጥሪ። ኣታ ስዉእ እወ ንዓ ንዓ፣ ኣታ ንዓ ንዓ፣ ሃገር ብሰላም ክትመርሓ፣ ብሕውነት ከተንቅሓ፣ ትንፋስና ክትሰኹዓ። እወ ንዓ ክኸውን መርዓ፣ ሓዘን ክንርስዓ፣ ኣዴታትና ክስዕስዓ፣ ዘለኣለማዊ ዝኽሪ ንስውኣትና፣ ደበስ ንውጹዕ ህዝብና። ስኢና ብሳላ ውጽኢት መርማሪት ኮሚሽን ምስክር ሓያል ጻዕሪ ተቓለስቲ ፍትሒ እዩ። እዚ ድምፂ መድረኽ ኤርትራውያን እዩ። ደለይቲ ፍትሒ ተቓለስቲ ዜጋታት በብዓቕሞም ኣብ ኤርትራ ንዝፍጸም ግህሰት ሰብኣዊ መሰላት ንማሕበረሰብ ዓለም ንምርዳእ ንነዊሕ ዓመታት ከይተሓለሉ ጽዒሮም እዮም። ብዛዕባ ሰብኣዊ መሰላት ኣብ ዝቲ ዝተፈላለየ መጋባእያታት እናተረኽቡ ንልኡኻት ምልካዊ ስርዓት ኢሳያስ ፊት ንፊት እናገጠሙ እቲ ጨቋኒ ስርዓት ኣብ ልዕሊ ህዝቡ ንዘውርዶ ዓመፅን ግፍዕን ከቃልዑ ጸኒሖም እዮም። ልኡኻት ምልኪ መራሒኦም ባዕሉ ሓድሽ ቅዋም ምንዳፍ ክጅመር እዩ ብምባል ሃገራዊ ባይቶና ዘጽደቖ ቅዋም ከም ዝሞተ ክሳብ ዘርድኦም ምስ ዘለና ናይ ዶባት ሽግር ዋላ እኳ ንግዚኡ ሃገራዊ ምርጫ ክነካይድ እንተዘይከኣልና ኣብ ኩሉ ጉዕዞና ብመንፈስን መትከላትን ቅዋም ኢና ንምራሕ ዘለና እናበሉ ንማሕበረሰብ ዓለም ክሽሕጡ ዝከኣሎም ጽዒሮም እዮም። ተቓለስቲ ፍትሒ ግን ነቲ መታለሊ ቃላትን ቋንቋን ብምቅላዕ ብዘካየድዎ ሓያል ጻዕሪ ዓሚ ከምዚ እዋን እዚ ኣብ ወርሒ ሰነ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንዝካየድ ግህሰት ሰብኣዊ መሰላት ዘጽንዕ ኮሚሽን ከም ዝምዝዝ ገይሮሞ። እቲ ናይ ትማል ዓወት ብሳላ ሕቡር ድምፅን ጻዕርን ደለይቲ ፍትሒ ተቓለስቲ ዜጋታት እዩ ክውን ኮይኑ። ዓሚ ከምዚ እዋን ባይቶ ሰብኣዊ መሰላት ኣብ ዝተጋባኣሉ እዋን ካብ ዝተፈላለያ ሃገራት ዝመፁ ዜጋታት ኣብ ጄኔቭ ስዊዘርላንድ ኣብ ዝርከብ ቀጽሪ ውድብ ሕቡራት ሃገራት ኮይኖም ብሕቡር ድምፂ ግህሰት ሰብኣዊ መሰላት ዘጽንዕ መርማሪ ኮሚሽን ይቑም ብምባል ጻውዒት ኣቕሪቦም። ሽዑ ኣንከር ድምፂ መድረኽ ፌቨን ሰሎሞን ነቲ ዕለታዊ ፕሮግራም ከምዚ ክትብል ከፊታቶ ነይራ። ፌቨን ሰሎሞን እየ። ሰላም፣ ከመይ ትውዕሉ ክቡራት ሰማዕትና? ናይ ሎሚ ሰሉስ 24 ሰነ መደብና እንሆ። ኣብ ሃገርና ብስም ሃገራዊ ኣገልግሎት ናብ ፍጹም ባርነት ንዝማዕበለ ግዱድ ዕስክርና ብምቅዋም ነስታት 6 ወርሒ ጽዑቕ ጎስጓስ ከካይዱ ዝጸንሑ መንእሰያት ትማሊ ዓርቢ 20 ሰነ ኣብ ከተማ ጀነቭ ሃገረ ስዊዘርላንድ ኣብ ዝርከብ ቀጽሪ ውድብ ሕቡራት ሃገራት ውዕውዕ ሰላማዊ ሰልፊ ኣካይዶም። ካብ ዝተፈላለየ ኩርናዓት ኤውሮጳ ዝተኣኻኸቡ ሰልፈኛታት ኣብ ኤርትራ ዘሎ ሃገራዊ ኣገልግሎት የብቅዕ፣ ሃገራዊ ኣገልግሎት ሃገራዊ ባርነት እዩ፣ ኣብ ኤርትራ ገና ዝፍጸም ዘሎ ግህሰት ሰብኣዊ መሰላት ዝምርምር ኮሚሽን ብህጹጽ ክቐውም ንጽውዕ ዝብሉ ጭርሖታት ኣልዒሎም ማሕበረሰብ ዓለም ነዚ ሃገራዊ ባርነትን ኣብኡ ዝፍጸም መወዳእታ ዘይብሉ ግህሰታትን ንኸብቅዕ ተራኡ ክጻወት ጸዊዖም። ኣዳላዊ እዚ መደብ ከኣ ሽዑ ኣብቲ ውዕውዕ ሰላማዊ ሰልፊ ተረኺቡ ንተሳተፍቲ ኣዘራሪቡ ነይሩ። እስከ ንተዘክሮ ክኾነና ድምፂቶም ሽዑ ርእይቶኦም ዝሃቡ ተቓለስቲ ዜጋታት ሓቢርና ንስማዕ። መን እዩ ሽምኪ? መን ክብል? ካበይ ኢኺ ኸ መጺኺ? ኣነ ወይኒ ሚካኤል ይበሃል፣ ጀነቫ እየ ዝቕመጥ። ስለምንታይ ኢኺ ብዚ ሰላማዊ ሰልፊ ዝመጺኺ? ነቲ ግፍዒ ህዝብና መልሓሱ ተለጊሙ፣ ኣፉ ተለጊሙ፣ መሰሉ ተገፊፍዎ ዘሎ ኣብ ክንድኡ ኮይነ ኣብዚ ክጭርሓሉ፣ ክነግረሉ፣ ከእውየሉ። እቲ ዘለኽዎ ሃገር ኮይነ ብመጠኑ ተቓሊሰ ነይረ። ክቃለስ ከለኹ ፍትሕን ሰላምን ራህዋን ናይ ህዝቢ እየ ተቓሊሰ። እቶም ስዋኣትና እውን ብኦም ተቓሊሶም ዓወት ንህዝብና እንዳበሉ እዮም እውን ተሰዊኦም። እቶም ዘለዉ ተኣሲሮም ድዮም ተሓይሮም፣ መወዳእቶም ዘይንፈልጦ፣ ቁፅሮም ዘይንፈልጦ፣ ሃለዋቶም እውን ዘይንፈልጦም ዘለዉ እውን ነቲ ሓቂ ኢሎም እዮም ተኣሲሮም። ነዞም ህዝቢ እዚኣቶም ነዚ ቃልሲ እዚ ተዓፂና፣ ነዚ ማዕፆ እዚ ብመፍትሕ፣ መፍትሒ ማለት ብምንታይ እሞ ክንብሎ ኢና፣ ተዓፂሲ እቲ መሰል ወዲ ሰብ ስለ ዝተኸልከለ ነዚ ኣነ ይቃወም ኣለኹ። ከምዚ ክንሰምዓ ዝጸናሕና ወይዘሮ ወይኒ ሚካኤል ህዝብና ዝተቓለሰሉን ሰማእታትና ዝወደቑሉን መትከልን ራእን ስለ ዝተጠልመ፣ ሃገር ብምልክን ራዕድን ስለ ዝተዓፈነት፣ እሱራትና ብዘይንቡር መስርሕ ፍርዲ ብዓመፅ ስለ ዝተቐየዱን ነዚ ግፍዒ እዚ ንኽቃወም እየ ኣብዚ ሰላማዊ ሰልፊ ዝርከብ ዘለኹ ኢላ ሽዑ። ሕጂ ድሕሪ ዓመት፣ ድሕሪ እታ ሽዑ ብድምፅን ጠለብን ደለይቲ ተቓለስቲ ኣሕዋት ዝቖመት መርማሪት ኮሚሽን መጽናዕታዊ ርኽበታ ንዓለም ምስ ሓበረት፣ ኣብ ኤርትራ ክሳብ ገበናት ኣንጻር ሰብኣውነት ዝኸይድ ርኡይ ግህሰት ሰብኣዊ መሰል ከም እተፈጸመ መሰ ቃልዐት ንወይዘሮ ወይኒ ብቴሌፎን ረኺብና ኣዘራሪብና እያ ነርና። ሄሎ። ሄሎ፣ ሄሎ፣ ሰላም። መን ክብል? ኣነ ሳሙኤል በሃል፣ ጋዜጠኛ ካብ ለንደን። ዓሚ ከምዚ እዋን ኣብ ጀኔቭ ስዊዘርላንድ ኣብ ዝተገብረ ሰላማዊ ሰልፊ ኣብ ፊት ቀጽሪ ባይቶ ውድብ ሕቡራት ሃገራት ረኺበ ኣዘራሪበኪ ነይረ። ሽዑ ምኽንያት ናይቲ ትገብርዮ ዝነበርኪ ሰላማዊ ሰልፊ ኣብ ሃገርና ግህሰት ሰብኣዊ መሰል ምህላው፣ መንእሰያትና ይስደዱ ምህላዎም፣ እሱራት ደሃይ ከም ዘይብሎም፣ ኣብ ፍርዲ ከይቀርቡ ከም ዝእሰሩን ዝኣመሰለ ገሊጽኪ ነይርኪ እሞ፣ እቲ ዓሚ ኣብ ኤርትራ ንዘሎ ግህሰት ሰብኣዊ መሰል መርማሪት ኮሚሽን ቆይማ ክትምርምሮ ዘመልከትክዮ ምስ ብጾትኪ ኤርትራውያን ደለይቲ ፍትሒ ሆ ዝበልክዮ ጻውዒት፣ መርማሪት ኮሚሽን ቆይሙስ ውሳኔኡ ሂቡ ኣሎ እሞ፣ ውሳኔኡ ምስ ሰማዕኪ እንታይ ኢልኪ፣ ከመይ ረኺብክዮ እቲ ውሳኔ? ብጣዕሚ ተሓጒሰ፣ ሓጎሰይ ወሰን የብሉን። መሓጎሰይ ምኽንያት ከኣ ቁሩብ ጩራ ባና ናይ ተስፋ ንህዝበይ ስለ ዘንጸባርቕ ዝጀመረ። ሕራይ እሞ ኣብ ኤርትራ ዓሚ ሰብኣዊ መሰል የለን፣ እሱራት ኣብ ፍርዲ ይቀርቡን እዮም፣ ብዝተኣስርዎ ይጠፍኡ ይጭወዩ፣ መንእሰያት ሃገራዊ ኣገልግሎት መሪርዎም ነዊሕዎም ይስደዱ ኣለዉ ኢልኪ ነይርኪ እሞኒ፣ እዚ መርማሪ ኮሚሽን እንታይ ኢሉ ካብ ዝረኸብክዮ ሓበሬታ? ካብ ዝረኸብክዎ ሓበሬታ፣ መርማሪ ኮሚሽን ብኣካል ክኣቱ ንሃገርና ንኤርትራ ስለ ዝተኸልከለ፣ ኣብ ከባቢ ኤርትራ ዝርከባ ሃገራት እንዳዞረ፣ ኣብ ዝተሰደዱ መንእሰያት ይኹን ህዝቢ ኤርትራ እንዳሓተተ፣ በቲ ዝረኸቦ ሓሳብን መልስን ናይ ዝረኸብዎ ግፍዕን ስለ ዝነገሩ፣ ስለ ዝተዛረቡ፣ ንዕኡ ኣቕሪቡ። ሕጂ መርማሪት ኮሚሽን ከኣኒ ነዚ ነገር እዚ መራሚራ፣ እቲ ዘሎ ግፍዒ ናይ ሃገርና ኣጋሊጻ። እዚ ሓደ መልሲ እዩ ንዓና፣ ሓደ ተስፋ እዩ ንህዝብና። ፍትሒ፣ መሰል ወዲ ሰብ ክረክብ እቲ ህዝብና ከኣ ተስፋ ንገብር ማለት እዩ። ኦኬ። ሕራይ ሰሚዕክዮ እንተኾይንኪ፣ ኣብዚ ቀረባ ግዜ ማለት እዩ፣ ኣብዚ ዝመጽእ ዘሎ ዕለት 22 ሰነ፣ ስርዓት ህግደፍ ኣብ ጀኔቫ ቀሪቡ ኣብ ኤርትራ ግህሰት ሰብኣዊ መሰል የለን፣ እዚ መርማሪት ኮሚሽን ዝበጽሐቶ መደምደምታ ግጉይ እዩ፣ ኣይንቕበሎን ኢና፣ ዓመጽ እዩ፣ ናይ ጸላእቲ ጸለመ እዩ ንኽብል ተዳልዩ ኣሎ እሞ፣ በዚ ኣጋጣሚ ንኤርትራውያን ዜጋታት እንታይ መልእኽቲ ኣለኪ? ጌጋ ይብል። ምኽንያቱ እዝኖም እንዳሰምዐ፣ ዓይኖም እንዳረኣየ፣ ነቲ ሓቂ ክዓጥዎ፣ ነቲ ሓቂ ክረግጽዎ፣ ንዕኡ ገልቢጦም ብኣርቲፊሻል ዘረባ ኣይኮነን ክብሉ ከለዉ፣ ሕልንኦም ዘይጸቕጦም ወይ ሕልንኦም ዘይደፍኦም ኣይኮነን፣ ግን ነቲ ሓቂ ዓቢጥካ ክዝረብ፣ ነቲ ዘሎ መንግስቲ ንኽድግፉ፣ እንተ ብሓቂ፣ እንተ ብድልየቶም፣ እንተ ተደፊኦም፣ እንተ ብድልየቶም፣ እንተ ተደፊኦም። ምኽንያቱ ኩላቶም ይድግፍዎ ማለት ኣይኮነን። ጸቕጢ ዝግበረሎም እውን ኣለዉ። ስለዚ እንተ ብንብረቶም ከይጠፍኦም ድዮም፣ እንተ ተመሊሶም ንዓዲ ንምኻድ ከይክልከሉ ድዮም ኢሎም ዝገብርዎ ኣለዉ። ስለዚ ነዚ ነገር እዚ ነቲ ሓቂ ዓቢጥካ ኣብ ቅድሚ ዓለም ተገቲርካ ምዓል ዓገብ ይብል። ዓገብ ሓሶት፣ ነቲ ሓሶት ክትዛረብ ኣብ ቅድሚ ዓለም ተገቲርካ ንምዓል ዓገብ ይብል። ሕራይ መቸም ከምቲ ትፈልጥዮ እዚ ወርሒ እዚ፣ ወርሒ ሰነ ሰማእታትና እንዝክረሉ ወርሒ እዩ። ብፍላይ ከዓ 20 ሰነ እታ ንሰማእታት ዝሃብናያ ክብርቲ ዕለት እያ። እዚ ኩሉ ዝኸውን ዘሎ ከዓ ኣብዚ ወርሒ እዚ እዩ። እቲ ደላይ ለውጥን ፍትሕን ኣብ ኤርትራ ግህሰት ኣሎ፣ ሰማእታትና ነዚ ይኮኑን ወዲቖም፣ ዕላማን መትከልን ራእን ሰማእታትና ክትግበር ኣለዎ ክብል ከሎ፣ እቲ ምልክን ምስ ምልኪ ዘሳስን ዘሎ ከዓ ኣብ ኤርትራ ሰላም እዩ ዘሎ፣ ቅሳነት እዩ ዘሎ፣ ጸባእትን ተጻባእትን ጥራሕ እዮም ዝጻብኡናን ዝተሃላለኹናን ዘለዉ ይብል ኣሎ እሞ፣ ንስኺ ብወገንኪ እንታይ መልሲ ኣለኪ ወርሒ ሰነ? ወርሒ ሰነ፣ ወርሒ ሰነ ምስክር ናይ ስዋኣትና እንድያ። ወርሒ ሰነ ናይ ስዋኣትና ንዝከረላ ዕለት እያ። ነዛ ዕለት እዚኣ ብሓቂ ከነኽብራን ነቲ ዝተገብረ ክንምስክረሉን ንዓታቶም ከዓ ጻምኦም የቐንየልና እንደበልና ነመስግነሉን እዋን እዩ። እቲ ንሶም ዝገብርዎ ዘለዉ ግን ነቶም ስዋኣት ኣብ ትሕቲ ምድሪ ዓወት ንህዝቢ እንዳበሉ ዝኸዱ ክሒዶም ኣሎ፣ ጽቡቕ ኣሎ ህዝብና እንዳበሉ ደቂ ስዋኣት ኣብ ባሕርን ኣብ ሰሃራን እንዳጠፍኡ መሰል ወለዶም ዘይረኸቡ፣ ምቖት ናይ ወለዶም ዘይረኸቡ፣ እንደገና ከዓኒ ናይ ሃገር ሰረት ወይ ናይ ሃገር ሓድጊ ክንዲ ዝኾኑ ይጠፍኡ ኣለዉ። ስለዚ በዛ ዕለት እዚኣ፣ በዛ ወርሒ እዚኣ፣ እቶም ደለይቲ ፍትሒ ናታቶም ምስክርነት፣ ናታቶም ጻማ ከነመስግን ይግብኣና። ንዕኦም ክንምስክር ከኣ እናትለ ነዛ ወርሒ እዚኣ፣ ነዛ ናይ እንኪናሪ ክስታይ፣ ነዛ ናይ እንኪናሪ ዕለት ንኸደላ ሰልፊ ንሕና ክንምስክር ኢና። ንሶም ከኣ ብቕድመና ሰልፊ ገብሩ ኣለዉ። ልክዕ ንዕለት 22 እቲ 22 ነቲ ኩሉ ዝተገብረን ነቲ ኩሉ ግፍዕታትን ኣይኮነን ይብሉ ኣለዉ። ሓቂ ከዓ ኣይዛረቡን ኣለዉ፣ ይሕስዩ ኣለዉ ማለት እዩ። ነቲ ሓቂ ዓቢጦም ይዛረቡ ኣለዉ ማለት እዩ። ነቲ ሓቂ ዓቢጦም ይደፍንዎ ኣለዉ ማለት እዩ። ነቲ ሓቂ ዝሓለፈ ኣብ ህዝብና ኣካለ ስንኩላትና ተቐቲሎም እዮም ብጥይት። ሕጂ እውን ኣብ ኮንተይነራት ዘለዉ ሃገር ዘምፁ ህዝቢ እዮም። ማዕረ ክንደይ ኣሽሓትን እዮም ህዝብና ተኣሲሮም ዘለዉ። ኣብ ምንታይ ዘለዉ ኣይንፈልጥን ኢና። እቶም ኮንተይነር ኣለዉ፣ ኮንተይነር ኣለዉ ንብል፣ ምውታት ድዮም ህልዋት ሓደ ኣምላኽ ይፈልጦም። ስለዚ ነቲ ርኡይ ነገር ኣይኮነን ክንብል ከለና፣ ነቶም ስውኣትና ዓይንኹም ተደፈኑ ብዝረኸድኩሞ ጥፍኡ ክንብል ከለና እግዚኣብሔር ኣይፈትዎን እዩ። ስለዚ ደለይቲ ፍትሒ ትደልዮ ዘላ ነገር እዚ ነቲ ሓቂ ክወፅእ፣ ነቲ ምስክርነት ናይ ስውኣትና ከነገልፅ፣ ንዓታቶምሲ ኣለና፣ ነቲ ዝገበርኩምልና ተመስገን ክንብሎም። ኦኬ፣ እሞ የቐኒለይ ወይኒ ሚካኤል ስለቲ ዝሃብክኒ ሓበሬታ። ኣብቲ ዕለት 26 ደለይቲ ፍትሒ ኣብ ጀኔቭ ስዊዘርላንድ ኣብ ዝገብርዎ ሰላማዊ ሰልፊ የራኽበና። የራኽበና ኣለና። ምሸት። ሕራይ። ኣብቲ ዓሚ ከምዚ እዋን መርማሪት ኮሚሽን ንክትቀውም ጽውዕ ኣብ ጀኔቭ ስዊዘርላንድ ኣብ ፊት ቀጽሪ ውድብ ሕቡራት ሃገራት ዝተኻየደ ውዑዕ ሰላማዊ ሰልፊ ኣብ ወጻኢ ተወሊዳ ንዝዓበየት ካብቶም ቀንዲ ወደብቲ ሰላማዊ ሰልፍን ተጣባቒት ሰብኣዊ መሰልን ዝኾነት መንእሰይ ቬሮኒካ ኣልመዶም፣ ካብ ሉጋኖ ንዝመጸ ደላይ ፍትሒ ሕፈሮም ገብራይ፣ ካብ ስዊዝ ንዝተሳተፈ ኣቶ ሓጎስ የማነ፣ ኣብ ጀኔቭ ንዝቕመጥ ዳዊት ዓንዱ፣ ካብ ኢታሊ ንዝተጓዕዘ ን11 ዓመታት ኣብ ሃገራዊ ኣገልግሎት ዝጸንሐ መንእሰይ መሓመድ ኣሕመድ፣ ካብ ሉዛን ዝመጸ መንእሰይ ሮም ተስፋልደት፣ ከምኡውን ኣልማዝ ኣስጎዶም ንዝተባህለት ነባሪት ጀኔቭ፣ ንኹሎም እዞም ዝተጠቕሱ ብዛዕባ እቲ ሰላማዊ ሰልፍን ዘቕርብዎ ዝነበሩ ጻውዒትን ብዝምልከት ሽዑ ኣዘራሪበዮም ነይረ እሞ፣ እስከ ብሓባር ነቲ ናይ ዓሚ ዝኽሪ ብሕጽር ዝበለ ንስማዓዮ። ኣብቲ እዋንቲ ካብ ሉጋኖ ተጓዒዙ ዝመጸ ኣሕፈሮም ገብራይ። ኣሕፈሮም ገብራይ ይበሃል። ካብ ሉጋኖ መጽአ። ሕራይ፣ ኣብዚ ሰላማዊ ሰልፊ ኢና ተራኺብና ዘለና። እንታይ ክትገብር ኢኻ መጺኻ? ብዛዕባ ምንታይ ኢኻ ሰላማዊ ሰልፊ? እዚ መጽአ ዘለኹ ሰላማዊ ሰልፊ ነቲ ኣብ ዓድና ዘይውዳእ ሃገራዊ ኣገልግሎት ዘይኮነስ ሃገራዊ ባርነት ዘሎ ድምጾም ከስምዕ ይኣክል ክብል መጽአ። ካብ ሉዛን ተጓዒዙ ዝመጸ መንእሰይ ሮም ተስፋልደት እውን። ኣነ ሮም ተስፋልደት ይበሃል፣ ኣብ ከተማ ሎዛን ይቕመጥ፣ ኣብ ስዊስ ማለት እዩ። እዚ ናይ ኣገልግሎት ዝግበር ዘሎ ኣብ ኤርትራ ነዚ መንእሰይ እዚ ከምኡ ክፍደ ከም ዘይብሉ፣ ደው ክብል ከም ዘለዎ፣ ደው ንክነብል ብሓገዝ ኢና መፂና ማለት ክንሕገዝ ስለ ዝደለና፣ ብUN ደው ክብል ስለ ኣለዎ ስለ ዝብል ሓሳብ ስለ ዘለና ኢና። ኣቶ ሓጎስ የማነ ከኣ ብወገኑ። ሓጎስ የማነ ይበሃል። እቲ ዘምፀኒ ናብዚ ከዓ ብፍላይ ስርዓት ኢሳያስ ዝገብሮ ዘሎ ኣብ ልዕሊ ህዝቢ ኤርትራ ወፅዓ ጥራሕ ዘይኮነ፣ ልዕሊ ዝኾነ ካብ ዓለም ሙሉእ ህዝቢ ኤርትራ ትሕቲ ሰብ ኮይኑ ኣደዳ ሞትን ስቓይን ኮይኑ ስለ ዘሎ፣ ሕልናይ እውን ኮፍ ክብል ስለ ዘየፍቀደለይ ብኹሉ ነገር ክቃለስ መፅየ ማለት እዩ። ኣብ ወጻኢ ተወሊዳ ዝዓበየት መንእሰይ ቬሮኒካ እውን እዚ ዝስዕብ ርእይቶ ኣቕሪባ። ቬሮኒካ ይበሃል፣ ኣብ ስዊዘርላንድ ይቅመጥ፣ ኣብዚ ዓብየ። ንኣሕዋተይ ኣብ ዓዲ ዘለዉ እዮ፣ ድምፆም ክኸውን እየ ሎሚ፣ ድምፆም እየ ሎሚ። እዚኣ ሃገራዊ ኣገልግሎት ናይ ግድን ስቶፕ ክኸውን ኣለዎ። ንዓድና በሊሽዎ ኣሎ። ንፋሚሊ ዩኒት ተሰቢሩ። ናይ ብሓቂ ከም ኣብ ዓዲ ከም ተዓብየ እዩ ዝስምዓኒ ዘሎ። ከም ኣሕዋተይ ኩሉ እዚ ጸገም ዘሕለፍዎ ሙሉእ ዓለም ክፈልጦ ይደሊ። ን11 ዓመታት ኣብ ሃገራዊ ኣገልግሎት ዝተሳተፈ ካብ ኢታሊ ተጓዒዙ ዝመጸ መንእሰይ መሓመድ ኣሕመድ እውን እዚ ዝስዕብ ርእይቶ ነይርዎ። ሽመይ መሓመድ ኣሕመድ እበሃል። ኣባል ሃገራዊ ኣገልግሎት 11 ዙርያ እየ። ኣብ ኤርትራ ብሽም ሃገራዊ ኣገልግሎት እንዳበልካ መጨረሻ ዘይብሉ ሃገራዊ ባርነት ስለ ዘሎን ስለ ዝነበረን ማለት እዩ። ተረዲሃኒ? ነዚ ሓደ ነገር መዕለቢ ክንገብረሉ ሓደ መፍትሒ ክነመጽእ ጻውዒት ነቕርብ ኣለና። ንስኻ ኣብ ሃገራዊ ኣገልግሎት ተሳቲፍካ ነርካ ዲኻ? ብርግጽ፣ ኣብ ሃገራዊ ኣገልግሎት ስጋብ 11 ዓመት ኣገልጊለ እየ። ካብኡ ድማ እቲ ዘይውዳእ ሃገራዊ ባርነት ስለ ዘጋጠመኒ ከምቶም ኣሕዋተይ ማለት እዩ፣ ክወጽእ ተገዲደ ማለት እዩ። ንሕና እንተሰሚርና ደርጊ እኳ ፈሪሱ እዩ። ነባሪ ጄኔቭ ዳዊት ዓንዱ እውን ብዛዕባ ሃገራዊ ኣገልግሎትን ምሕደራ ምልካዊ ስርዓትን ናቱ ርእይቶ ኣለዎ። ስመይ ዳዊት ኣንዱ ይበሃል። ኣብ ከተማ ጀኔቭ ይቕመጥ። በዚ ናይ ሎማዓንቲ ሰላማዊ ሰልፊ ዝግበር ዘሎ ሃገራዊ ኣገልግሎት ንዕድመ ሓደ ህፃን ብዘይ ዕረፍትን ብዘይ ዝኾነ ይኹን ለውጢ ኣብ ቋንቋና ኣብ መግዛእቲ ስለ ዝኣተና ኣብ ባርነት ንርከብ ኣለና። ዘለኹ ከዓኒ ኣንጻር ህግደፍ ጠጠው ኢለ ኣለኹ ማለት እዩ። ነባሪ ጀኔቭ ዝኾነት ወይዘሮ ኣልማዝ ኣስገዶም እውን ሽዑ ኣብቲ እዋንቲ ከምዚ ክትብል ርእይቶኣ ገሊጻ ነይራ። ሽመይ ኣልማዝ ይበሃል። ኣልማዝ ኣስገዶም። ኣብዚ ሰላማዊ ሰልፊ ብምምጻኤይ ምኽንያቱ፣ እዚ ስርዓት እዚ ንህዝቢ ኤርትራ ንመንእሰያት ጨፍሊቑ ኣብ መወዳእታ ዘይብሉ ናሽናል ሰርቪስ እንዳበል ኣገልግሎት፣ መወዳእታ ስለ ዘይብሉ የብቅዕ ንምባል። ድሕሪ እዚ ውጽኢት መርማሪት ኮሚሽን ንወይዘሮ ወይኒ ሚካኤልን ወይዘሮ ኣልማዝ ኣስገዶምን ርእይቶአን ስምዒተን ከካፍላኒ ብስልኪ ኣዘራሪበየን ነይረ። ናይ ወይኒ ሰሚዕናዮ፣ ናይ ኣልማዝ ከኣ ስዒቡ እንሆ። ሕራይ ዝኸበርኪ ሓፍቲ ኣልማዝ ኣስገዶም፣ ከመይ ትኾኒ? ኣብ ዝሓለፈ ግዜ ዓሚ ከምዚ ሎሚ ዳርጋ ኣብ ሰነ ኣብ ጀኔቭ ስዊዘርላንድ ኣብ ዝተገብረ ሰላማዊ ሰልፊ ናይ ደለይቲ ፍትሒ ኮሚሽን ኦፍ ኢንኳየሪ ወይ ከዓ መርማሪት ኮሚሽን ክቐውም ኣለዎ ኣብ ኤርትራ ንዘሎ ግህሰት ሰብኣዊ መሰል ከጽንዕን ክምርምርን ምስ ዝብሉ ደለይቲ ፍትሒ ተቃወምቲ ክትጭርሒ ከለኺ ረኺበክስ ኣዘራሪበኪ ነይረ እሞ እቲ ዓሚ ይቑመልና ዝበልናዮ ኮሚሽን ኦፍ ኢንኳየሪ ወይ ከዓ መርማሪት ኮሚሽን ቆይሙ ውሳኔኡ ሂቡ ኣሎ። ውሳኔኡ ከመይ ረኺብክዮ? እንታይ ተሰሚዑኪ እቲ ውሳኔ እቲ ምስ ሰማዕኪ? እወ፣ ብመጀመርያ ዕድል ዝሃብካና ከማን ነዚ ክዛረብ የመስግነካ ማለት እዩ። ስለዚ ብጣዕሚ ዓቢ ዓወት እዩ። ምኽንያቱ ናይዚ ኩሉ ዓመታት ውጽኢት ሕጂ ኸኣ ብዝዓበየ ጽቡቕ ውጽኢት ረኺብናሉ ማለት እዩ። ምኽንያቱ ንጽበዮ ዝነበርና ጉዳይ እዩ። እዚ ኸኣ ኣብ ዓለም ደረጃ ከኣኒ ቆላሕታ ሂቦምሉ፣ ኩሉ ነገር በጺሖሞ ተወዲኡ እዩ። ስለዚ ሲ ብጣዕሚ ዘሐጉስ እዩ። ካብዚ ንላዕሊ እሞ እንታይ ክንብል ኢና? ስለዚ ነቶም ዓለማት ሰሚዖም ኣብ ግብሪ ከተርጉምዎ ተስፋ ንገብር። ኦኬ፣ ሕራይ ሕጂ ሰሚዕክዮ እንድሕር ኮንኪ፣ እዚ መርማሪት ኮሚሽን ኣብ ኤርትራ ግህሰት ሰብኣዊ መሰል ከም ዘሎ ዳርጋ ብዝርዝር ገሊጽዎ ኣሎ። እሱራት ተኣሲሮም ኣብ ቤት ፍርዲ ከም ዘይቀርቡ፣ ብዝተኣስርዎ ከም ዝጠፍኡ፣ ሃገራዊ ኣገልግሎት ነዊሕ ዓመታት ምዃኑ፣ ግዳይ ስደትን ሕሰምን ከም ዝኾነ ኩሉ ዝርዝራት ገሊጹ ኣሎ እሞኒ፣ እስከ ካብቲ ዝሰማዕክዮ ውሳኔ ናይ ኮሚሽን ኦፍ ኢንኳየሪ እንታይ እንታይ ኣሎ? ካብቲ ትጽበዮ ዝነበርክስ እዝን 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 ብምርግጋጹ ከምቲ ዝተጸበዎ ኮይኑ ክትብል። እታ መርማሪት ኮሚሽን ኣጽኒዓቶ ዘላ ካብቲ ንጽበዮ ዝነበርና ንላዕሊ እያ ከማን ረኺባቶ ዘላ። ስለዚ እቲ ኣብ ኤርትራ ኩሉ ተዓፊኑ ዘሎ፣ ተኣሲሩ ዘሎ፣ ኣገልግሎት እንታይ ሽሙ ገደብ ዘይብሉ። ስለዚ እዚስ ንጹር ነገር እዩ። ጠፊእዎም ኣይኮነን ከማን፣ ግን ብጭቡጥ ብጽሑፍ ከተቕርቦ፣ ብምስክርነት ሰባት እንዳረኸበት ኩሉ ዘጽንዓቶ ቀሪቡ ኣሎ ማለት እዩ። እዚ ከማን ንግደፍሲ ብጣዕሚ ኣቖጢዕዎም እዩ ዘሎ፣ ንሪኦም ኣለና። ስጋብ ሰላማዊ ሰልፊ ክንገብር ዝብሉ ዘለዉ ኩሉስ ሓሊፉ ኣሎ ማለት እዩ። እዚ ዝረአ ዘሎ ኣብ ኤርትራ ኩሉ ንሰምዖን ንሪኦን ዘለና፣ ዋላ መፂኦም ከማንሲ ኣብዚ ዝመፁ ባዕሎም ዝምስክርዎ፣ ዋላ ኣብ BBC ዘውፅዎ ከማን ንክረአን ንክፍለጥን ተዓፅዩ ከሎ ከማን ዝረኣይዎ ባዕላቶም ምስክር ኣለዉ። ስለዚ ካብዚ ንላዕልስ ዓለም ሙሉእ እዩ ፈሊጥዎ። ኦኬ። ሕራይ፣ ሕጂ ከም ዝበልክዮ እቲ ኣብ ውሽጥና ዝነበረ ጭንቅን ስቓይን መከራን ኤርትራዊ ዘጋጥሞ ዝነበረ ግፍዕን ግህሰትን ዓለም ብምፍላጡ ሓደ ጽቡቕ ሓደ ዓቢ ዓወት እዩ። ዓቢ ዓወት እዩ። ህግደፍ ከም ዝበልክዮ ንዕለት 22 ናይዚ ወርሒ እዚ ኣብ ኤርትራ ግህሰት ሰብኣዊ መሰል የለን፣ እዚ ውዲትን ተንኮልን ናይ ምዕራብን ኣሜሪካን እዩ ንምባል ኣብ ጀኔቭ ሰላማዊ ሰልፊ ንምግባር ይሸባሸቡ ኣለዉ እሞ፣ በዚ ኣጋጣሚ እዚ ንኤርትራውያን ዜጋታት እንተተረዲእዎም፣ እንተተገሪሆም ወይ ከኣኒ እንተስ ኣሚኖም እውን ኣብዚ ሰላማዊ ሰልፊ ንዝሳተፉ እንታይ መልእኽቲ ኣለኪ? እንታይ ምበልክዮም? መቸም ገሊኡ ሰብ ዘይርድኦ ኣሎ ናይ ብሓቂ፣ ማለት ዋላ እንዳረኣዮ ክሪኦ ዘይደሊ። ምኽንያቱ ብጣዕሚ ነቲ መንግስቲ ከም ሓደ ኣምላኽ ገይሩ ዝወስዶ ኣሎ። መብዛሕተን ከዓ ካብ ደቂ ኣንስትዮ ማለት እዩ፣ እዘን ኣዴታት ዝበሃላ ማለት እዩ። ኣምላኽ ረሲዐን ኢሳያስ ከም ኣምላኽ ገይረን ዝቆፅርኦ ብኸምኡ እየን ተበጊሰን ዝመፃ ዘለዋ ከማን ከም ንሪአን ዘለና። ገሊኡ ከዓኒ ገዛ ኣለና ዶ፣ ገንዘብ ኣለና ዶ፣ መሬት ኣለና ዶ ኢሎም ከዓ ተቐሺሾም ከዓኒ ብዙሓት ከይፈተው ዘጎስጎስዎም ብሓይሊ ዝመፁ ኣለዉ። ገሊኦም ከዓ ልቢ ዕብዮም ከዓ ዝካፈሉ ከማን ኣይመስለንን። ስለዚ እቶም ልቢ ዕብዮም ይኽፈልና ኢሎም ጠጠው ኢሎም ዘለዉ ብጣዕሚ ዝምስገኑ እዮም። ነዞም ዝብገሱ ዘለዉ ከዓኒ ፅባሕ ንግሆ ሓፍሪ ክኾኑ እሞኒ ብሕጊ ይሕከስሉ። ካልእ ዋላ ሓንቲ ንብሎም የብልናን። ምክንያቱ እዚ ነገር እዚስ ውዱእ እዩ። ስድራ ቤት ከም ዘይብሎም፣ ሓለይቲ ናይ ኤርትራውያን ዘይኮኑ፣ ነቲ ሃገር ደይሓስቡላ መንግስቲ ፅባሕ ንግሆ ከያዳ እዩ፣ ፍሉጥ እዩ። ስለዚ ፅባሕ ንግሆ ክሓፍሩ እዮም። ብልቦምቲ ኣይኮኑን ዝመፁ ዘለዉ። እቶም ልቢ ግበሩ ንብሎም ተገዲዶም እዮም ብሓፂሩ። ሕራይ። በቲ ሓደ ሸነኽ ከዓ ደለይቲ ፍትሒ ንዕለት 26 ሰነ ናይዚ ወርሒ እዚ ነቲ ዓሚ ክቐውም ዝፀውዑ ኮሚሽን ኦፍ ኢንኳየሪ ንዝረኸቦ መፅናዕቲ ንምድጋፍ ሰላማዊ ሰልፊ ክገብር ይቀራረብ ኣሎ እሞ ነዚ ወገን እዚ ኸ እንታይ መልእኽቲ ኣለክ? እንታይ ትብል እዮም? ነዚ ዝብሎ ማለት ሲ ኩላህና ናቁለና እንዲና። ስለዚ ብጣዕሚ ፅቡቅ ምቅርራብ ግበር ኣሎ፣ ምስገን እዩ። ብዓብዩ ከዓ ውፅኢቱ ምስ ረኣና ከዓኒ ንሕጎሰሉ ንኸውን። ብጣዕሚ እቲ ተበግሶ ሓለይቲ ናይ ህዝቢ፣ ሓለይቲ ናይ ሃገር ኮይኑ ህዝቢ እዚ ምቅርራብ እዚ ዝገብር ዘሎ ኣጆኻ ይብሎ ማለት እዩ። ብጣዕሚ ኣብ ጎንኹም ኣለኹ ከዓኒ ይብል። ኦኬ፣ እሞ የቐኒለይ ኣልማዝ፣ ነዚ ዝሃብክና ሓበሬታ መስግነኪ። ኣብ ጀኔቭ ዕለት 26 ሰነ የራኽበና። ኣብኡ ዳግማይ ገጽ ንገጽ ክንረአ ተስፋ ገብር። ኣራይ የቐኒለይ። ዕለት 26 የራኽበና። ኦኬ። ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕሊ ምሕሊ ሰዓሪሩ ኣባር ኮት ኪላ ተተፀይሩ ሆይ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደኻይ። ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደኻይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብላሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብላሎ ድምፂ ውፅዓት ኣይትጠምት ቤትና፣ ቤትና። ጎደና ኸኣ መን ይወዓሎ? ንዓኻ እሞ መን ይኽወለካ፣ ንመን ትኽወሎ? ኣብኡ ዶ የለኻን ኣብቲ መዋዕሎ? ኣብ ቅድመኻ እኳ እዩ ዘሎ። ኣብ ጎደና ሓርነት፣ ጎደና ይከኣሎ፣ ኣብ ጎደና ኣቦ ኣደ ንዓኻ ዝወለደ፣ ከምዚ ሎሚ ስቕታ ከይተፈርደ፣ ኣብቲ መዋዕሎኻ ጎደና ሰማእቲ፣ ጎደና ውፉያት፣ ጎደና ተቓለስቲ፣ ጎደና ሳሕል ናቕፋ፣ ጎደና ተጋደልቲ። እንተ ሎሚ እቲ ጎደናኻ ዝደረቐ ቆጽለ መጽሊ ምስ ዝቐምሰለ ስየታቱ፣ ዝቐነኑ የዕኑድ፣ ዝቐሃሙ መብራህቱ፣ ወተሃደር ምስ ዕጥቁ ብረቱ፣ ጎፍ ንዝበሎም ክድህሉ ክሓቱ፣ መዋዕሎ ዝኻትም ሰናቲም ዘቋምቱ፣ መዋዕሎኦም ኮይኑ ጎደናኻ፣ ኣብኡ እናሃለኻ ዘየለኻ ተቖጺሩ፣ ሰብ ከይበጽሓካ ድማ ብፍርሂ ቆሪሩ ኣብ ቤቱ ተሓይሩ። ንስኻ ኣብ ጎደናታት፣ ንሕና ኣብ ጸላም በዓትታት፣ እናኽመሲ ኣብሪህና ሽምዓታት፣ ንዝክረካ ኣለና መርሃዊ፣ ግዜ ክሳብ ዝቕየር፣ የሕዋትካ ግና ይጸንቱ ኣለዉ ኣብ ፈቐዶ ማሕዩር፣ ኣብቲ ዝገደፍካዮ ናይ ቀደም መቓብር። ሮማና ብርሃኑ። ኣሰር የደልየ ስምብራት ዘይሃስስ ኣሰር፣ ብራሾ ሽዳ ብሽክሊት ንውሽጠይ ዝብርብር፣ ሰብ እንድየ ሓዲገ ንኡሳን ኣዋርቕ በራውር፣ ቆብርኦት ሓሊበት ጥግሕ ገረገር፣ ትዝታ መጽዩኒ ንእስነት ዘዘክር፣ ሓሽከርበብ ዓንበርብብ ዓራግ ዓራርብ፣ ፍቕሪ ኮን ኣሎኒ ናይ ውሽጠይ ዘዛርብ። ኣቱም ሰብ ጥውዮ ነጸላ፣ ኣቱም ሰብ ዕጥቂ ሕማላ፣ ምጽ ምጸ መዓር ወለላ፣ ብጻይ ብጸይቲ ዕላላ። እዛ ፍቕርኹም ብኹላ መሬት ትጨዱ ምስ ባሕራ፣ ብጻይ ብጸይቲ ዕላላ፣ ጥዑማት ወሬ ዘለላ። ጎናብለ ሜዳ ትገድሊ ክዝክር ደልየ ትማሊ። እንሆ ረኺበ ስእሊ መልክዕ ፈለማይ ቡቕሊ። ውዕሎ ሜዳና ተዓቕሊ ደም ዝኣሰሮ ኺዳን ደበሊ። ውዕሎ ሜዳና ተዓቕሊ ደም ዝኣሰሮ ኺዳን ደበሊ። ዝኽረይ ንብዓት ወሪሩ ናሓዞ። ዝኽረይ ትማሊ ዘኪሩ ኹንዞ። ከመይ ሎሞታ ከለሊ ንወዮ መልክዕ ትማሊ። ውላድ ዝነበረ ወሊዱ ሸንጊሉ ብጻይ ከቢዱ። ዝኽረይ ንብዓት ወሪሩ ናሓዞ። ፍቕረይ ትማሊ ዘኪሩ ቁንዞ። ከመይ ሎሞታ ከለሊ ንወዮ መልክዕ ትማሊ። ሸንጊሉ ብጻይ ከቢዱ ውላድ ዝነበረ ወሊዱ። ኣሰር የደልየ ስምብራት ዘይሃስስ ኣሰር፣ ብራሾ ሽዳ ብሽክሊት ንውሽጠይ ዝብርብር፣ ሓዲገ ንኡሳን ኣዋርቕ በራውር ቆብርኦት ሓሊበት ጥግሕ ገረግር ትዝታ መጽዩኒ ንእስነት ዘዘክር ሓሽከርብብ ዓምብርብብ ዓራግ ዓራርብ ፍቕሪ ኮን ኣሎኒ ናይ ውሽጠይ ዘዛርብ። ኣቱም ሰብ ጥውዮ ነጸላ፣ ኣቱም ሰብ ዕጥቂ ሕማላ፣ ምጽምጸ መዓር ወለላ፣ እዛ ፍቕርኹም ከመላ። ብጻይ ብጸይቲ ዕላላ፣ ሳሕል ዝነበርኩም ብኹላ፣ ባርካ ሰፈርኩም ምስ ዓላ፣ ሳሕል ዝነበርኩም ብኹላ። ጎናብለ ሜዳ ትገድሊ ክዝክር ደልየ ትማሊ። እንሆ ረኺበ ስእሊ መልክዕ ፈለማይ ብውቕሊ። ይርከብ ዶ እታ ብጾት ዘለሊ ደም ዝኣሰሮ ኺዳን ዶ በሊ። ይርከብ ዶ ብጾት ዘለሊ ደም ዝኣሰሮ ኺዳን ዶ በሊ። ዝኽረይ ንብዓት ወሪሩ እናሓዞ፣ ዝኽረይ ትማሊ ዘኪሩ ቁንጆ። ከመይ ኢሉ ሞታ ከለሊ ንወዮ መልክዕ ትማሊ። ውላድ ዝነበረ ወሊዱ ሸንጊሉ ብጻይ ከቢዱ። ዝኽረይ ንብዓት ወሪሩ እናሓዞ፣ ፍቕረይ ትማሊ ዘኪሩ ቁንጆ። ከመይ ኢሉ ሞታ ከለሊ ንወዮ መልክዕ ትማሊ። ሸንጊሉ ብጻይ ከቢዱ ውላድ ዝነበረ ወሊዱ። ከመይ ኢሉ ሞታ ከለሊ ንወዮ መልክዕ ትማሊ። ውላድ ዝነበረ ወሊዱ ሸንጊሉ ብጻይ ከቢዱ። ከመይ ኢሉ ሞታ ከለሊ ንወዮ ግን ጨኪነ። እወ፣ ንምጭካን ኣይግባእን እዩ ንምባል ዝወለደት ማህፀን ትገብር። ጨኪነ። ስመጃና ኸይዱ ክንዲ ዝመኸረ ደበቕርስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ ነዚ ህላዊኡ ምንባር ጻዕረ። ንበሊሕ መላጸ ሳላ ዝሰገረ ዓብ እምባ ኮይኑ ተገተረ። ወሰን ኢሉ ደወሰን፣ ኢሉ ደወሰን። ወሰን፣ ወሰን ሓዲሩ ገና ከሎ ዕሸል፣ ጥዑም ከይረኣየ ንጥዑም ክቕልቅል። ብዘይካ ጻምእ ደንከል ናይ ዓላ ጎላጉል፣ ብዘይካ ጽምዋ በረኻ ህረት ገደል፣ ብዘይካ ጡብ ሰሜናዊ ባሕሪ ዑበል፣ መን ነይሩ ኣጆኻ ዝበሎ፣ ጽንኩር ከም ስገር ዝነገሮ? እንታይ ተዓንጊሉ ብዘይዛ ጽንዓቱ፣ እንትርፎ ድሌቱ ነቕ ዘይብል እምነቱ፣ ብዘይካ ትወኑ ዘይዓርብ ንያቱ፣ ዓቢ ሕልንኡ ጥቕቓት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእኪት፣ ከይነበሮ በጃ ስራዕ ቅድሚኡ፣ ከይተረፎ ረዳት ዝሕሉ ድሕሪኡ። ምዕራብ ጸሓይ ከሎ መሪር ንብዙሪኡ፣ ኢዱ ከይሃበ ፈንጢሱ እዩ ወጺኡ። ሊብያ ናይ ወንገቦ ምስ ሰገራን ሳሕል ነቒሉ ኣለኹ ንክብላ። ገህተም ሰጽለለ ኮነ ዝላ ሽሙር ቅልጽም ጸባ ተደሪራ። ኲናት ክልተ ቀነ ከላዕላ ኣስረ ኣልጌን ገለ ክሳብ መጨረሻ ነጠብጣብ ናይ ደመይ፣ ንመንፈስካ ደልየ ክሳግም እየ ንቕድመይ። ኣሰርካ ለሚነይ ከጋልብ እየ ገና፣ ኣብ ዝባን ፈረስካ ኣብ ናትካ ጎደና። ዝኾነ መንግስቲ፣ ብዝኾነ ቋንቋ፣ ኣብ ዝኾነ ሜዳ፣ ብዝኾነ ጣቋ፣ ይምጻእ ብምኩር፣ ኤርትራ ፍትሑ፣ ኣነ ኣለኒ ምዕራብ፣ ታሪኽ ኣለዋ ጓሓፍ። ነቒልካ ዶ ጅግና ብዓንተባ ዓዲ ከላይ ጻቦቦ። ወሰን ሓዲርካ ወሰን ሒሹ፣ ዘይንፋስካ ንፋስ መን ነፊሱ? ዘይሓይልኻ ሓይሊ መን ጥሒሱ? ዘይመትከልካ መትከል መን ነጊሱ?